በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር እዚ ወርሃ ነሓሴ ዕለት 7 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ذكر صادق لعالم يهلو ذخرنا صادق نعالم يزنبر كاب كل كفؤ زبله كتدحنو نقدسان تمحصنو امين. بسم اب وولد ومنفس قدوس احد املاك امين. ولادت املاك حديك دكيدان ምረት አደይ ልሳን አንደበት ኩነኒ እንኳዕ ናብና እመቤትና ቅድስት ድንግል ማርያም ዓመታዊ ናይ ጽንሰታ በዓል በሰላም አብጽሐኩም አብጽሐና አሜን። ቁጽረታ ወይ ከዓ ጽንሰታ ለማርያም ይባሃል። ነዛ ዕለት ኣበው ሊቃውንቲ ጥንተ መድኃኒት ናይ ድሕነት መጀመሪት መዓልቲ ክብሉ ይጽውዕዋ። ብኸመዮም እንተበልና ከዓ ንዓለም ናይ ድሕነት ምኽንያት ዝኾነት ናይ ኣምላኽ ኣደ ዝተጸነሰትሉ ዕለት ስለ ዝኾነ ከምኡ እውን ድሕሪ ናይ ኣቦና ኣዳም ስሕተት ጌጋ ብዘይ ጥንተ ኣቦሶ ዝተጸነሰት ናይ መጀመርታ ሰብ ድንግል ማርያም ስለ ዝኾነት ከምዚ ይብሉ ለጽንሰትኪ በከርስ እንበለ አበሳ ወርኩስ ወለልደትኪ እመህፀን ቅዱስ ኦ ድንግል ሰጸነስኪ ብዘይ በደል ብዘይ ጥፍአት እዩ ሰወለድ ኩሉ መህፀን እውን ቅዱስ እዩ ይብል ኣብ መጽሓፈ ሰዓታት ማለት እዩ። ኢሳያስ ምዕራፍ 1 ፍቅዲ 7 እዛ ዕለት ንቅዱስ አቦና ኢያቄምን ንኣዴና ሃናን ጥራሕ ዘይኮነ ንፍጥረት ኩሉ ናይ ተስፋ ናይ ድሕነት መዓልቲ እያ እሞ ሓሴት ክንገብር ይግበና እዩ። ናይ እመቤትና ምጽናስ ከመይ ዝበለ እዩ እንተበሉ ካብ ነገረ ይሁዳ ዝውለድ ቅዱስ ኢያቄም ዝበሃል ሕያዋይ ሰብ ካብ ነገደ ሌዊ ኣሮን ዝተባሃለት ሃና ትበሃል ሕያወይቲ ጓል ተመርዒዩ ብሕጊ ጸኒዖም ብስርዓቱ ተሓልዮም ይነብሩ ነበሩ። ነገር ግን በቶም ኣብቲ ዘመን ዝነበሩ ሰባት ቆልዓ የብሎምን ብዝብል ይነዓቁ ነበሩ። ኦሪታውያን ቆልዓ ዘይብሉ ሓጡኣ በረከት ካብ ጸጋ እግዚአብሔር ዝረሓቐ እዩ ኢሎም ይኣምኑ ነበሩ። ኣቦና ኢያቄምን ኣዴና ሃናን ከዓ ቆልዓ ክህቦም ምእንቲ ክሓዝኑን ክጽልዩን ዘመኖም ሓሊፉ ኣረጉ ድማ። ንሶም ግን ዘምልኽዎ ናይ አብርሃምን ናይ ሳራን ኣምላኽ እዩ እሞ ተስፋ ኣይቆረጹን። ንዝለመንዎ ዘይከልእ ጎይታ ግን ኣብ እርጋኖም ድንቂ ነገር ገበረሎም። ሓደ መዓልቲ ረጋቢት ምስ ጨቓዊተን ክጻወታ ዝተመልከተት ቅድስቲ ኣዴና ሃና ፈጺማ በኸየት እሞ እንስሳታትን ኣራዊትን እጽዋትን ከይተረፈ ብተፈጥሮኦም ክፈርዩ እትገብር ኣምላኽ እንታይ ደኣ ንሃናሲ እምኒ ጌርካ ዲካ ፈጢርካያ ኢላ ሓዘነት። እዚ ዝተመልከተ ቅዱስ ኢያቄም ኣቦና ናብ ጎቦ ወይ ከዓ ተራራ ኸይዱ ሱባኤ ሓዘ። ን40 መዓልቲ ከዓ ክጽልን ክምህለልን ጸንሐ። ኣብ መበል 40 መዓልቲ ግን ክልቲኦም ሕልሚ ሓለሙ። ንሱ ጻዕዳ ርግቢት ሰማያት ሰንጢቓ ወሪዳ ብናይ ሃና የማናይ እዝና ኣትያ ኣብ ማህፀና ክትበጽሕ ረአየ። ንሳ ከዓ ንኢያቄም በትሪ ዓንቢቡ ኣፍርዩ ንምቁር ፍሬኡ ሰብ ኩሉ እንዳተመገቦ ረአየት እሞ ቅዱስ ኢያቄም ካብ ሱባኤ ምስ ተመልሰ ዝረአይዎ ኣዕሊሎም ፍቓድ እግዚአብሔር ይኹን በሉ። ን7 መዓልቲ ከዓ ብሓንሳብ ኮይኖም ንእግዚአብሔር ክልምኑ ቀነዩ። ኣብ 7 መዓልቲ ማለት ነሓሴ 7 መልአከ ብስራት ቅዱስ ገብርኤል ክንፉ እንዳጋጨወ ናቦም ወረደ እሞ ዓለም ዝድሕነላ ናይ ፍጥረት ኩሉ መመኪሒ ዝኾነት ቆልዓ ክትወልድ ኢኹም ኢልዎም ተሰወሮም። ንሶም ከዓ ደስ ኢልዎም ንእግዚአብሔር ኣመስገኑ። ከም ስርዓቱ ድማ በዛ ዕለት ብሓንሳብ ሓዲሮም ሓደ ኣደ ብርሃን መብርሃን ተጸንሰት። ኦ ድንግል ኣኮ በፍትወተ ደነስ ተጸነስኪ ኦ ድንግል ኃጢአት ብዘይብሉ ብዘሎ ብስጋዊ ፍትወት ተጸነስኪ ኣይኮንክን ከም ዝበለሊ ቅዳሴ ማርያም። ናይ ወላዲት ኣምላክ ጣዕሚ ፍቕራ ኣማላድነታ ለውሃታ ቅድስናኣ ምስኩላትና ይኹን ኣሜን። ከምኡ ድማ ቅዱስ ጴጥሮስ ሊቀ ሐዋርያት ከምኡውን በዚ ዕለት ናይ ቅዱስ ጴጥሮስ ዝክር እዩ። ጎይታናን ኣምላኽናን ኢየሱስ ክርስቶስ ኣብ መዋዕለ ስብከቱ በዛ ዕለት ንደቂ መዛሙርቱ ናብ ቂሳርያ ፊልጶስ ሒዝዎም ከደ።
ኣብኡ ድማ ጎይታ ካብኦም ርሕቕ ኢሉ ተቐሚጡ ስለ ዝነበረ ዘይሰምዖም ዘሎ መሲልዎም ነንባዕሎም ይከራኸሩ ነበሩ። ናይ ክርክሮም ጉዳይ ድማ ብዛዕባ ጎይታና ነበረ። ለውሃት ወይ ከዓ ገና ምስጢር ዘይተረድኡ ስለ ዝነበሩ ሓደ ተላዒሉ ኤልያስ እዩ፣ ካልእ ድማ ሙሴ፣ ካልእ ድማ ኤርምያስ እዩ ብምባል ተኸራኸሩ። ቅዱስ ጴጥሮስ ንበይኑ ቆይሙ ስለ ዝነበረ ፀዊዖም ሓሳብና ኣተዓርቐልና ንዓኻኸ መን ይመስለካ በልዎ። ኣረጋዊ ሃዋርያ ጴጥሮስ ድማ ተቆጥዖም፣ ንስኹም ከም ተሓስብዎ ንሱ ሓደ ካብ ነቢያት ዘይኮነ እግዚአ ነቢያት ናይ ነቢያት ፈጣሪ እዩ በሎም። ሽዑ ጎይታ ፀውዖም እሞ ናብኡ ቀረቡ። ሩህሩህ ኣምላኽ ንምንታይ ተጠራጠርኩም ኢሉ ምግሳጽ እንዳኸኣለ ከየሰንብዶም ኢሉ ሕቶኡ ብፍልጠት ገበሮ። ሰባት ንወዲ ሰብ መን እዩ ይብልዎ በሎም። ንሶም ድማ ኣብ ልቦም ንዘሎ ሓሳብ ከም ናይ ካልእ ሰብ ኣምሲሎም ተዛረቡ። ጎይታና ድማ ንስኻትኩም ከ መን ትብሉኒ እንተበሎም ጸጥ በሉ፣ ምክንያቱ ገና ሃይማኖቶም ዘይጸንዐ ስለ ዝነበረ እዩ። በቲ ግዜ ቅዱስ ጴጥሮስ ተንሲኡ አንተ ውእቱ ክርስቶስ ወልደ እግዚአብሔር ህያው፣ ንስኻ ናይ ህያው እግዚአብሔር ናይ ባህሪ ወዱ ክርስቶስ ኢኻ በሎ። ማቴዎስ ምዕራፍ 16 ፍቕዲ 16 ንረኽቦ። እዛ ቃል ናይ ክርስትና ሃይማኖት መሰረት እያ እሞ ጎይታና ንስኻ ዓለም ወይ ከዓ መሰረት ኢኻ ኢሉ ቤተ ክርስቲያን በዚ እምነት ምምስራታ ተዛረበ። ንቅዱስ ጴጥሮስ ድማ መራህውተ መንግስተ ናይ መንግስተ ሰማያት መኽፈቲ መፍትሕ ስልጣን ተዋሃቦ። ሊቀ ሃዋርያነት ድማ ደረበ። ሎሚ ንብዙሓት ዝጸንዖም እዚ እምነት እዩ። ንኢየሱስ ክርስቶስ ኣምላክ ወልደ ኣምላክ ወልደ ማርያም ኣካላዊ ቃል ስጉው ቃል ገባረይ ኩሉ ናይ ኩሉ ፈጣሪ ኢሎም እንተዘይኣሚኖም ኣሽምኳይ ጽድቂ ክርስትና እኳ የለን። በረከት ናይ ቅዱስ ሊቀ ሃዋርያት ናይ ቅዱስ ጴጥሮስ ምስክርናትና ይኹን ኣሜን። ከምኡ ድማ ኣፄ ናኦድ ጻድቅ ሃገርና ኢትዮጵያ ምስፍና ምስ ክህነት ንግስና ምስ ጽድቂ ዘጣመሩ ብዙሓት መራሕቲ ነይሮማ እዮም። ካብዚኦም ሓደ ድማ ኣፄ ናኦድ እዮም። እዞም ጻድቅ ንጉስ ዝነገሱ ካብ 1487 ክሳብ 1497 ዓመተ ምህረት ክኸውን ከሎ ንእመቤትና እመብርሃን ወላዲተ ኣምላክ ብዝነበሮም ፍሉይ ፍቕሪ ይፍለጡ። ካህን ከም ዝነበሩ ድማ ይንገር። ሎሚ ኩላትና ንፈትዋ ጸሎት ሰላም ለኪ እንዘንሰግድ ንብለኪ ዝደረሱ እዞም ጻድቅ ኣቦ እዮም። ዓብይ መልክዓ ማርያም እውን ደሪሶም እዮም። እዚ መልክዕ ጣዕሙ ፍሉይ እዩ። ናይዞም ጻድቕ ንጉስ ሰበይቶም ማርያም ክብራ፣ ደቆም ድማ ኣፄ ልብነ ድንግልን ቡሩክት ሮማነ ወርቅን ብጣዕሚ ሰናይ ክርስቲያን ነበሩ። ንጉስ ኣፄ ናኦድ ካብ ክብሪ ዝተለዓለ ንድንግል ማርያም እመቤተይ 8,000 ወይ ከዓ 8,000 መዓስ እዩ ዝኣቱ እቲ ግዜ ከመይ ዝበለ እዩ በልዋ። ኣደ ብርሃን ጥዕምቲ ስም ድንግል ማርያም ድማ ብኣካል ተገሊጻ ናይቲ ዘመንን ናይቶም ሰባት ክፍኣትን ነገረቶ። እዞም ንጉስ ድማ ሓዚኖም እመቤተይ ኣብቲ ዘመን ኣይተብጽሕኒ በልዋ። በዚ ምክንያት ናይ 8,000 ዘመን መስከረም 1 ኣብ 1500 ዓመተ ምህረት ከኣቱ ክብል ንሶም ነሓሴ ዕለት 7 ኣብ 1497 ዓረፉ። ጎይታናን ኣምላኽናን መድሓኒናን ኢየሱስ መድሃኒ ዓለም ክርስቶስ ናይ ድንግል ኣዲኡ ጣዕሚ ፍቕሪ ናይ ቅዱስ ጴጥሮስ ሃይማኖትን ናይ ኣፄ ናኦድ በረኸትን ይሕድረልና ኣሜን። ነሓሴ ዕለት 7 ዝኽበሩ ዓመታዊ ናይ ቅዱሳን በዓላት በዓለ ጽንሰታ ለእግዝእትነ ማርያም፣ ቅዱሳን ኢያቄምን ሃናን ወለዳ፣ ቅዱስ ገብርኤል መበስር፣ ቅዱስ ጴጥሮስ ሊቀ ሃዋርያት፣ ኣፄ ናኦድ ጻድቅ ንጉሰ ኢትዮጵያ፣ ቅዱስ ዮሴፍ ጻድቅ ወልደ ያዕቆብ ልደቱ፣ ኣባ ጢሞቴዎስ ሊቀ ጳጳሳት። ወርሓዊ በዓላት ድማ ስሉስ ቅዱስ አብ ወወልድ ወመንፈስ ቅዱስ፣ ኣባ ጊዮርጊስ ዘጋስጫ፣ ኣባ ሲኖዳ ናይ ባሕታውያን ዓብይ ሓለቓ፣ ኣባ ዳንኤል ዘገዳመ ሲሓት፣ ኣባ ባውላ ገዳማዊ፣ ቅዱስ አትናቴዎስ ሃዋርያዊ፣ ቅዱስ አግናጢዮስ ሙጡ ለአንበሳ ንአንበሳ ዝተውሃበ ማለት እዩ። እግዚአብሔር ንኸተማኡ ኣብቲ ቅዱስ እምባ ሰረታ። እግዚአብሔር ካብ ኩሉ ምድሪ እስራኤል ንኢየሩሳሌም የፈቅር።
ኣብ ከተማ ኣምላኽ እቲ እግዚኣብሔር ብዛዕባኺ ዝበሎ ዘደንቕ ነገር ስምዒ ኩሎም ኣህዛብ ኣብኣ ስለ ዝተወልዱ ኣዴና ጽዮን ኢሎም ክጽውዕዋ እዮም ይብል መዝሙር ዘዳዊት መዝሙር 87 ካብ ፍቕዲ 1 ክሳብ 6 ማለት እዩ። ናይ ዕለት 7 ስንክሳር ኣብዚ ፍጸም ኣሜን። ከምኡ ድማ ናይ ዕለት 8 ነሓሴ ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 8 ነሓሰ ዳጋ እስጢፋኖስን ዝተመስረቱ ዓብይ ጻድቅ ኣቡነ ህሩይተ ኣምላክ ዕረፍቶም እዩ። ከምኡውን በዛ ዕለት ከሓርቲ ንሸውዓተ ደቁ ብሰይፍ ምስ ቀተልዎም ንዕኡን ሰበይቱን እውን ብእሳት ኣቃጺልዎም ዝቐተልዎ ካህን ቅዱስ ኣልዓዛር ዕረፍቲ እዩ። ሰማዕት ቅዱስ አሞን ዕረፍቲ እዩ። በረከቶም ሕደረና። ኣቡነ ህሩይተ ኣምላክ ዘጣና 7 ከዋክብቲ ካብ ዝተባሃሉ ቅዱሳን ሓደ ኣቡነ ህሩይተ ኣምላክ ክኾኑ ከለዉ እዞም ኣቦ ዓብይ ገዳም ዳጋ እስጢፋኖስን ዝመስረቱ እዮም። እዞም ጻድቅ ንኣፄ ይኩኖ ኣምላክ ወዲ ሓዎም እዮም። ምስ ናይ ደብረ ሊባኖስ ኣቡነ ተክለ ሃይማኖት ኮይኖም ኣብ ገዳም ሃይቅ እስጢፋኖስ ካብ ኣባ ኢየሱስ ሞዓ ስርዓተ ምንኩስና ተማሂሮም እዮም። ንጉስ ንኣቡነ ተክለ ሃይማኖት ናይ መላእ ኢትዮጵያ ሊቀ ካህናት ገይሮም ንኣቡነ ህሩይተ ኣምላክ ድማ ዓቃቤ ሰዓት ገይሮም ሸምዎም። ኣቡነ ህሩይተ ኣምላክ ድማ ብዓቃቤ ሰዓትነት ንቑሩብ ግዜ ድሕሪ ምግልጋሎም ኣብ ዓለም ኣብ ቤተ መንግስቲ ተቐሚጥካ ካብ ምግልጋል ካብ ከተማ ወፂኻ ካብ ሰብ ተፈሊኻ ንእግዚኣብሔር ምግልጋል ይበልጽ ብምባል ንዝተቐበልዎ ማዕርግ ሲመት ናይ ሽመት ማዕርግ ንዒቖም ብምግዳፍ ብታቦተ እስጢፋኖስ ካብ ሃይቅ ሒዞም መልኣክ እንዳመርሖም ኣብ ወሰን ጣና ባሕር በጽሑ። ክልተ ደንጎላ ብተኣምራት ከም ጃልባ ብምጥቃም ብበትሪ መስቀሎም ድማ እንዳቐሰፉ ዳጋ ናብ ዝበሃል ደሴት ኣትዮም ቁሩብ ዕረፍቲ ገበሩ። እዞም ኣቦ ኣብቲ ግዜ ዘዕረፉላ ቦታ ስጋብ ሕጂ ዓቃቤ ሰዓት እንዳተባሃለት ብናይ ማዕርግ ስሞም ትጽዋዕ ኣላ። ንናይ ጣና ባሕር ከም ጃልባ ተጠቒሞም ዝተሳገሩለን የእማን ድማ ስጋብ ሕጂ ኣብቲ ውሽጢ ገዳሙ ናይ ጻድቃን ምዕራፈ ጻድቃን ተባሂሉ ኣብ ዝጽዋዕ ቦታ ብኽብሪ ተቐሚጠን ይርከባ። ኣቡነ ህሩይተ ኣምላክ ኣብቲ ቦታ ስርዓት ኣጽኒዖም ተጋድለኦም ወዲኦም ነሓሴ ዕለት 8 ብኽብሪ ዓረፉ። ገዳም ዳጋ እስጢፋኖስ ካብ ኣፄ ዳዊት ጀሚርካ ስጋብ ኣፄ ሃይለ ሥላሴ ዝነገሱ ነገስታት እንዳተሳለሙ ዝኸበሩ ቅርስታትን ናይ ወርቂ ዘውዶምን ኣበርኪቶም እዮም። 900 ዓመታት ዘቑፀሩ ናይ ብራና መጽሓፍትን ካልእ ኣደናቂ ቅርስታትን ዝርከቦ ገዳም እዩ። ናይ ኣፄ ዳዊት፣ ናይ ኣፄ ዘርአ ያዕቆብ፣ ናይ ኣፄ ፋሲልን ናይ ካልኦት ቅዱሳን ነገስታትን ዓጽሚ ኣብዚ ገዳም ብኽብሪ ተቐሚጡ ይርከብ። ናይ ኣፄ ሱስንዮስ ዓጽሚ እውን ኣብዚ ዓብይ ገዳም ዳጋ እስጢፋኖስ ምስ ብዙሓት ቅዱሳን ነገስታት ዓጽሚ ይርከብ። ኣፄ ሱስንዮስ ናይ ፖርቱጋል ሓገዝ ንምርካብ ክብሉ ናይ ካቶሊክ ናይ ክሕደት እምነት ኣሚኖም ኣብ ልዕሊ ሃገሮም ኣውጆም ልዕሊ 8,000 ካህናትን ምእመናንን ምስ ኣቕተሉ መልሓሶም ተጎልጊሉ ብኽፉእ ሞት ክሞቱ ክብሉ ወዶም ፋሲል ንቅዱሳን ኣቦታት ብምልማን ብጸሎቶም ከም ዝፍወሱ ገበረ። በዓል ኣቡነ ምእመነ ድንግልን ኣቡነ ዓምደ ሥላሴን ብጸሎቶም ናይ ንጉስ ተጎልጊሉ ዝወፀ መልሓሶም መሊሶም ካብ ሕማሞም ፈወስዎም። ፋሲል ይንገስ፣ ካቶሊክ ይፍለስ፣ ተዋህዶ ይመለስ፣ ናይ ኣፄ ሱስንዮስ መልሓስ ይመለስ፣ እግዚአብሔር ይፍታ ክብል ተጎልጊሉ ዝነበረ መልሓሶም ተመለሰ። በቲ ግዜ ኣፄ ሱስንዮስ እንተዝቕኒ ዓመት እንተዝበልዕ ገዓት ኢሎም ብምዝራብ መልሓሶም ከም ናይ ቀደሞም ኮነሎም እሞ ንንስሓ ሞት በቂዖም መንግስቶም ንወዶም ኣውሪሶም ብኽብሪ ዓረፉ። በዚ ምክንያት እዩ ናይ ኣፄ ሱስንዮስ ዓጽሚ ኣብ ዓብይ ገዳም ዳጋ እስጢፋኖስ ምስ ናይ ብዙሓት ቅዱሳን ነገስታት ዓጽሚ ዝርከብ። ኣቡነ ህሩይተ ኣምላክ ናይ ጎይታና ቅዱስ መስቀል ናብ ሃገርና ንምምጻእ ብዙሕ ዝደኸሙ ኣቦ እዮም።
ንጉስ አፄ ዳዊት ኣብ ዘመኖም ጥምየት ስለ ዝተለዓለ ንናይ ደብረ ቢዘን ዓብይ ጻድቅ ንኣቡነ ፊልጶስ ካብ ገዳሞም ኣጸዊዖም እንታይ እንተገበርኩ ይሓሸኒ ኢሎም ኣመኸርዎም። እዞም ናይ ደብረ ቢዘን ኣቡነ ፊልጶስ ድማ ናይ ኣፄ ዘርአ ያዕቆብ ምውላድ ብትንቢት ዝተዛረቡ እዮም። ንግስቲ ሰበይቲ ኣፄ ዳዊት ንናይ ኣቡነ ፊልጶስ እግሪ ሓጺባ ምስ ወድአት ንናይ እግሮም ሕጻብ ብእምነት ሰተየቶ። በዚ ጊዜ ድማ ኣቡነ ፊልጶስ ነታ ንግስቲ ካብ ማህፀንኪ ፍሬ ዓብ ጻድቕ ወዲ ክወፅእ እዩ ኢሎም ትንቢት ምስ ነገርዋ ብናይ ትንቢቶም መሰረት ዓብ ጻድቕ ንጉሴ ኣፄ ዘርአ ያዕቆብ ተወልደ። ኣፄ ዳዊት ከዓ ኣብ ዘመኖም ዝተለዓለ ጥሜት ንኣቡነ ፊልጶስ ምስ ኣመኸርዎም እዞም ጻድቕ ኣቦ ሱባኤ ኣትዮም ብጸሎት ምስ ሓተቱ ናይ ጎይታና መስቀል ኣምጽኡ ኢሎም ንንጉስ መኸርዎ። ንጉስ ኣፄ ዳዊት ከዓ ካብ ኢየሩሳሌም ምስ ቁስጥንጥንያን ምስ እስክንድርያን መንግስታት ተጻሒፍሎም 10 ዓበይቲ ናይ ሃገርና ቅዱሳን ሒዞም ከይዶም ነቲ መስቀል መስከረም 10 ኣምጽዎ። ነቲ ቅዱስ መስቀል ዘምጽኦ 10 ዓበይቲ ቅዱሳን እዚኦም እዮም። ሓደ ናይ ጣና ደሴ ኣቡነ ህሩተ ኣምላክ እዮም። ሰረፉ እቶም 9 ቅዱሳን ከዓ ናይ ደብረ ቢዘን ኣቡነ ፊልጶስ፣ ናይ ጣና ደሴት ኣቡነ እንድርያስ፣ ኣቡነ በትረ ማርያም፣ ኣቡነ ዮሐንስ፣ ኣቡነ ታዲዎስ፣ ኣቡነ ያፈቅረነ እግዚእ፣ ኣቡነ ዘካርያስ፣ ኣቡነ ያሳይን፣ ኣቡነ ቶማስን እዮም። ኣቡነ ህሩተ ኣምላክ ናብ ግብፂ ድከይዶም ግማደ መስቀሉ ሒዞም ካብ ግብፂ ስለ ዝመፁ ሓደ ሰባት ግብፃዊ እዮም ይብልዎም። ነገር ግን ንሃገርና ቅድስቲ ኢትዮጵያ ዓብይ ውዕለታ ዝወዓሉ ዓብይ ጻድቕ እዮም። ናይ ትውልዲ ሃገሮም ድማ ወሎ ፍሉይ ቦታ መርጦ ከም ዝኾነ ታሪኾም የረድእ። ናይ ኣቡነ ህሩተ ኣምላክ ረድኤት በረኸቶም ይሕደረና፣ ብጸሎቶም ይምሓረና፣ አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ከምኡ ድማ ቅዱስ አልዓዛር ካህን በረከቶም ይሕደረና፣ አሜን። በዛ መዓልቲ እዚኣ አልዓዛር ካህን ከምኡውን ሰበይቱ ሰሎሜን አንኤም አንጦኒሆስ ኦዝያ አልዓዛር እስዮና ስሙና መርካሎስ ኣስማቶም 7 ደቆምን ብሰማዕትነት ዓረፈ። እዚ ኣረጋዊ አልዓዛር ድማ ካብ መምህራን ሕጊ ኦሪት ሓደ እዩ። ሓለቓ ህዝብን ሊቀ ካህናትን እውን ነበረ። ብፈሪሓ እግዚአብሔር እውን ይሕልዎም ነበረ። ካብዚ ንድሓር ድማ ዳታንን ኣቤሮንን ኣብ ልዕሊ ሙሴን ኣሮንን ከም ዝተለዓሉ ካብ ወገን ኣዝማዱ ዝኾነ 3 ካህናት ቀኒኦም ኣብ ልዕሊኡ ተለዓሉ። ናይዚኣቶም ስሞም ድማ ስምዖን፣ ኣልፎሞስን መባልስን ይበሃሉ። ንሳቶም ድማ ሽመት ንኽሓድገሎም ደለዩ። ነገር ግን እቶም ህዝቢ ሽመት አልዓዛር ካብ እግዚአብሔር እያ እምበር ካብ ሰብ ኣይኮነትን ኢሎም ከልክልእዎም። ስለዚ ድማ ናብ ሃገረ ጽርእ ወይ ከዓ ግሪክ ወሪዶም ንንጉስ አንጢያኮስ ኣልዓልዎ። መጺኡ መንግስቲ እስራኤል ንኽወስድ እውን ሃወኽዎ፣ ቀስቀስዎ፣ ሃወኽዎ። ምስ መጸ ድማ ብተንኰል ናብ ውሽጢ ሃገሮም ንኽኣቱ ገበርዎ። ኣትዩ ድማ ንሊቀ ካህናት አልዓዛር ሓዞ። ንህዝቡ መስዋእቲ ሓሰማ ንኽስውዕ እውን ኣዘዞ። ምስ ኣበየ ድማ ን7ኦም ደቁ ቀተሎም። ንዕኡ ንሰበይቱን ድማ ኣብ ርእሱን መጎጎ ሓጺን ኣደቀሶም። ብኸምዚ ድማ ሰማዕትነቶም ፈጸሙ። ንእግዚአብሔር ኣምላኽ ምስጋና ይኹን። በረከት እዞም ቅዱሳን እውን ምሳና ተሃሉ ንዘለዓለም ዓለም አሜን። ሰላም እብል ለእግዚአብሔር ሰማዕቱ አልዓዛር መብክዩ ወደቂቆሙ ሰብኣቱ ለአንጢያኮስ ርኩስ እሚተኣዘዙ ለቱ እንዘ ይትራወጾ ወይትባደሩ ሞቱ በመብስለ ብርት ዘውኡ ይብልሃቱ። ከምኡውን በዛ መዓልቲ እዚኣ ናይ ኣሞን ሰማዕት መዘከርታ እዩ። በረከቱ ምሳና ተሃሉ ንዘለዓለም ዓለም አሜን። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዞም ቅዱሳን እዚኦም ናይ ዕለት 8 ይምሓረና አሜን። በረከቶም ይሕደረና። ከምኡ ድማ ናይ ዕለት 9 ስንክሳር ንቕጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። 9 ነሓሰ
እንኳዕ ናብ ካህን ሰማዕት አባ ኦሪ ዓመታዊ ናይ ዕረፍቲ በዓል ብሰላም አብጽሐኩም አብጽሐና። ቅዱስ አባ ኦሪ ቀሲስ። እዚ ቅዱስ አቦ ናይ ዘመነ ሰማዕታት ፍረ እዩ። ኣብቲ ዘመን ኣብ 300 ክፍለ ዘመን ክርስቲያን ምዃን ጥራሕ ንሞት ዘብቅዕ ከም ወንጀል ይቁጸር ነበረ። ኣብቲ ግዜ ክርስቲያን ካብ ምዃን ብዝገደደ ካህን ምዃን ብጣዕሚ ከቢድ ነበረ። ስጥኑፍ ካብ እትበሃል ሃገር ዝተረኸበ ሰማዕት አባ ኦሪ ዕረፍቱ እዩ። እዚ ቅዱስ አባ ኦሪ ንጽህና ገንዘብ ዝገበረ ራእይ ብምርኣይ ዝተፈልጠ አቦ እዩ። ወይታና ድማ ኣብ ልዕሊ መሰውኢ ተገሊጹ ብዙሕ ምስጢር ገሊጹሉ እዩ። ምግባር ሃይማኖቱ ዝሰመረሉ ሃይማኖቱ ዝረአ ስለ ዝኾነ ዜናኡ ኣብ ሃገረ ኒቅዮስ ተሰምዐ። ዝነበረሉ ዘመን ድማ ናይ ሰማዕታት ዘመን ስለ ዝነበረ ናይቲ ሃገር መኮንን ንኣባ ኦሪ ናብኡ ኣጸዊዑ ንኣማልኽቲ ዕጣና ዕርግ በሎ። ኣባ ኦሪ ድማ ንዝረኸሱን ብኢድ ሰብ ንዝተሰርሑን ጣዖታት ኣይስውእን በሎ። እቲ መኮንን ድማ ብጣዕሚ ተቆጢዑ ፍሉይ ብዝኾነ ስቃይ ኣሰቃዮ። ምስ ስቃይ ኣብ ዝተልቸዎ ግዜ ድማ ናብ ሃገረ እስክንድርያ ለኣኾ። ኣብኡ ድማ ጽኑዕ ብዝኾነ መሰቃይድ ምስ ኣሰቃይዎ ናብ ውሽጢ እስር ቤት ደርበይዎ። ኣብ ውሽጢ እስር ቤት ኮይኑ ድማ ዘደንቕ ተኣምራት ክገብር ጀመረ። ንሕሙማት ድማ ፈወሶም። ብዙሕ ዘገርም ተኣምራት ገበረ። ነዚ ተኣምር ዝረኣዩን ዝሰምዑን ኣህዛብ ብዙሓት ድውያን ሕሙማት ኣኪቦም ብምምጻእ ንኹሎም ብኢድ ናይዚ ጻድቕ ኣቦ ከም ዝፍወሱ ገበርዎም። በዚ ምክንያት ድማ ብዙሓት ኣህዛብ ናብ ክርስትና መጹ። ዜናኡ ድማ ኣብ መላእ እታ ከተማ ኣብ ዝተሰምዐ ግዜ ሕሙማት ናብኡ እንዳመጹ ይፍወሱ ነበሩ። መኮንን ድማ ነዚ ምስ ሰምዐ ብቁጣዓ ብዛዕለት ነሓሴ 9 ክሳዱ ብሴፍ ኣቑረጾ። ናይ ሰማዕትነት ክብሪ ድማ ተቐበለ። ዝኸበረ ዮልዮስ ዝተባሃለ ምግባረ ሰናይ ንናይ ቅዱስ ኦሪ ስጋ አልዒሉ ገኒዙ ናብ ሃገሩ ስጥኑፍ ለኣኾ። ምእመናን ድማ ናይ መከራ ዘመን ምስ ሓለፈ ውቁብ ቤተ ክርስቲያን ሰሪሖም ጽቡቕ ቤተ ክርስቲያን ሰሪሖም ንስጋኡ ኣብቲ ውሽጢ ቤተ ክርስቲያን አንበርዎ። ካብ ስጋኡ ድማ ብዙሕ ኣገራሚ ተኣምራት ተገሊጾም ተረኣዩ። ናይ ሰማዕት ናይ ኣባ ኦሪ ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና አሜን። ኣምላከ ቅዱሳን ብናይ ኣቦታትና ጽንዓት የጽንዐና፣ ጸጋ በረከቶም እውን ይኽፈለና አሜን። 9 ነሓሴ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣባ ኦሪ ቀሲስ ሰማዕት፣ ኣባ ጲላጦስ ሊቀ ጳጳሳት። ወርሓዊ በዓላት ድማ ኣባ በርሱማ ሶርያዊ ናይ ሶርያ መነኮሳት ኣቦ፣ ኣቡነ እስትንፋሰ ክርስቶስ ኢትዮጵያዊ 318 ቅዱሳን ሊቃውንት ሩትኣነ ሃይማኖት ዘንቅያ ናይ ብሔረ ብፁዓን ጻድቃን ኣባ መልከ ጸዲቅ ዘሚዳ ኢትዮጵያዊ ቅዱስ ዞሲማስ ጻድቅ ዓለመ ብፁዓን ዝረአየ ኣቦ። ስለዚ ፍቑራተየ ካብ ኣምላኽ ጣዖት ህደሙ ከም ነስተውዓልቲ እየ ዝዛረብ ዘለኹ እሞ ነዚ ዝብሎ ዘለኹ ባዕላትኩም ፍረድዎ። እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ንሕና ብዙሓት ከለና ሓደ ስጋ ኢና፣ ከመይ ካብ ሓንቲ እንጌራ ኢና ተሳቲፍና ይብል። ቀዳማይ ቆሮንጦስ ምዕራፍ 10 ካብ ፍቕዲ 14 ክሳብ 18 ማለት እዩ። በረከት ናይ ኩሎም ቅዱሳን ኣቦታትና ኣዴታትና መስኩልናትና ይኹን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ አሜን። ዝወደቐ ዝነጠበ ካባን ናባ ድማ ብኣፈ ቅዱሳን ድጓ መላእክት ተኣረመለይ። ስለ ኩሉ ነገር እግዚአብሔር መስገን። ካብ ፍቕሪ ቅዱሳን ኣይፍለየና እግዚአብሔር ኣምላኽ አሜን አሜን።